ዕዙዝ ሰላምታና ተቐበሉ። ፈነወና ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ዕለታዊ ዜናዊ መሰናድኦና ዝፍነወሉ ሰዓት ኣኺሉ። ንሎሚ ሓሙስ 14 ሰነ ቀትሪ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ፈለማ ግን ቤት ጽሕፈት ኢፍታእን እስላማዊ ጉዳያትን ዝተላእከ ንዒድ ኣልፈጥር ዝምልከት ሓበሬታ ኣለና። ምጅማር ወርሒ ሸዋል እተበስር ሂላል ሎሚ ሓሙስ 14 ሰነ 2018 ምሸት ክትሰርቕ ትጽቢት ይግበር። ስለዚ ኩሎም ኣመንቲ ምስልምና ኣብዚ ዝተጠቕሰ ምሸት ትኩራት ኮይኖም ክከታተሉ፣ ዝሰረቐት ሂላል ዝረኣየ ድማ ንዝቐረበ ጨንፈር ቤት ጽሕፈት ኢፍታእ ወይ ድማ መጅልስ ኣዕዋፍ ምስክርነቱ ክህብ ይሕተት። ምስራቕ ሂላል ወርሒ ሸዋል ኣብ ዝተጠቕሰ ዕለት ምስ ዝረጋገጽ፣ ዒድ ኣልፈጥር ዓርቢ 15 ሰነ ይውዕል። ምስ ዘይረጋገጽ ግና፣ ዓርቢ 15 ሰነ መዛዘሚት ወርሒ ረመዳን ተቖጺራ፣ ዒድ ቀዳም 16 ሰነ ይኸውን። ርሑስ ዒድ ኣልፈጥር፣ ቤት ጽሕፈት ኢፍታእን እስላማዊ ጉዳያትን። ባርከስ ክቡራት ተዓዘብትና፣ ክሳብ ፍጻመ ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ብቐንዲ ነጥብታቱ ፍልም። ሚኒስትሪ ጥዕና ኣብ ምክልኻል ዘይተመሓላለፍቲ ሕማማት ዓውደ ዘተ ወዲቡ። ሃማደኤ ዞባ ጋሽ ባርካ ዓቕምታት ደቂ ኣንስትዮ ንምዕባይ ይሰርሕ ከም ዘሎ ገሊጹ። ኣብ ወጻኢ ዝነብሩ ዜጋታት መደባት ህዝባዊ ዲፕሎማሲ ኣሰላሲሎም። ሓፈሻዊ ባይቶ ሕቡራት ሃገራት ንእስራኤል ኮኒኑ። መንግስቲ ሄይቲ ኦክስፋም ኣብ ሃገሩ ከይነጥፍ ፍቓድ መንዚዓቶ። ኣሜሪካ፣ ደቡብ ኮርያን ጃፓንን ኒኩለሳዊ መደባት ሰሜን ኮርያ ከም ዝቋረጽ ከረጋግጻ ተሰማሚዐን። ዝርዝር ዜና። ጸብጻባት ዓለማዊ ውድብ ጥዕና ከም ዘነጽሮ፣ ኣብ ዓለም ብሕማም ካብ ዘጋጥም ሞት እቲ 70 ሚእታዊት ብዘይተመሓላለፍቲ ሕማማት እዩ ዝስዕብ። በዚ ድማ ነቶም ሕማማት ኣተኩሮ ብምሃብ ጠንቅታቶምን ሳዕቤናቶምን ንምንካይ ምስራሕ ግድነታዊ እዩ። ስለ ዝኾነ ሚኒስትሪ ጥዕና ኣብኡ ዘተኮረ ዓውደ ዘተ ወዲቡ ቀንዩ። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ሸዊት ገብረብርሃን ከተቕርቦ እያ። ሚኒስትሪ ጥዕና ኣፍልጦ መሻርኽቱ ኣብ ነባራት ዘይተመሓላለፍቲ ሕማማት ብምብራኽ ንምክልኻሎም ውሁድ ጻዕሪ ንምክያድ ዝዓለመ ዓውደ ዘተ ብ12ን 13ን ሰነ ኣብ ኣዳራሽ ሃገራዊ መወከሲ ሆስፒታል ኦሮታ ኣካይዱ። ኣብ ሚኒስትሪ ጥዕና ግዝያዊ ዋና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጽዮን ኣብ ዘስምዖ መኽፈቲ ቃል፣ ነባራት ዘይተመሓላለፍቲ ሕማማት ማለት ጸቕጢ ደምን ወቕዒ ልብን፣ መንሽሮ፣ ኣዝማን ሽኮርያን ጥዕናዊ ስግኣት ዓለምና ካብ ዝኾኑ ነዊሕ ከም ዘቑጸሩ ጠቒሱ፣ እቲ ተበግሶ ንምክልኻሎምን ሳዕቤናቶም ንምንካይን እትሰርሕ ሃገራዊት ኮሚተ ንምቋም ከም ዝኾነ ገሊጹ። ኣብቲ ኣጋጣሚ ጠንቅታት፣ ምልክታት፣ ሳዕቤናትን ባህርያትን ናይዞም ሕማማት ዘብርህ መግለጺታት ብክኢላታት ቀሪቡ። እቶም ኣብ ሃገራዊ መወከሲ ሆስፒታል ኦሮታ ዝነጥፉ ክኢላታት ኣብ ዝሃብዎ መግለጺ፣ እዞም ሕማማት እዚኣቶም ዕለታዊ ብእነዘውትሮም ንጥፈታት፣ ኣመጋግባን ወልፍታትን ዝጅምሩን ብዘገምታ ዝምዕብሉን ምዃኖም ብምጥቃስ፣ ምትካኽ ሽጋራ፣ ኣልኮላዊ መስተ፣ ዘይተመጣጠነን ውሕስነቱ ዘይተረጋገጸን መግቢ፣ ከምኡውን እኹል ምንቅስቓስ ዘይምዝውታር ካብቶም ግኑናት ጠንቅታት ምዃኖም ኣብሪሆም። ብተወሳኺ፣ ብቐጻሊ ሕክምናዊ መርመራ ኩነታት ጥዕናኻ ምፍላጥ፣ ቅኑዕ ኣወሳስዳ መድሃኒት ምኽታል፣ ምትካኽ ሽጋራ ኣብ ህዝባዊ ቦታታት ዝኽልክል ፖሊሲ ተግባራውነቱ ምርግጋጽ፣ ኣብ ጠንቅታትን ሳዕቤናትን ዘይተመሓላለፍቲ ሕማማት ጎስጓሳት ምሕያል፣ ኣብ ቦታ ስራሕ እኹል ናይ ድሕነት ረቋሒታት ምምላእ፣ ነዞም ሕማማት ዘጋድዱ ብስነ ፍልጠት ዘይድገፉ ኣገባብ ፍወሳ ምውጋድ ካብቶም ኣተኩሮ ዘድልዮም ምዃኖም ኣነጺሮም። ኣብ ክፍሊ ህዝባዊ ጥዕና ሓላፊ ኣሃዱ መርመራ ነባራት ዘይተመሓላለፍቲ ሕማማት ኣቶ ተስፋልደት ወልደኣብ ንኤሪና ኣብ ዝሃቦ ሓበሬታ፣ እዞም ሕማማት ዳርጋ 70 ሚእታዊት ኣብ ዕለታዊ መነባብሮና ምስ እነዘውትሮም ንጥፈታት ዝተሓሓዙ ምዃኖም ጠቒሱ፣ ኣብ ሕብረተሰብና ንምክልኻሎም ዘኽእል እወታዊ ናይ ባህሪ ለውጢ ንምምጻእ ተራ ናይ ኩሉ ኣካል ኣገዳሲ ከም ዝኾነ ሓቢሩ። መጀመርታ እቲ ሓደ ሰብ እንታይ እቲ ሕማም ክፈልጥ ክኽእል ኣለዎ እንድዩ። ሕማም እንተ ደኣ ፈሊጥዎ ንባዕሉ ሕጂ እንታይ ይገብር ኣለዎ ማለት እዩ? ክከናኸን ይኽእል እዩ። መጀመርታ ክገብሮ ዘለዎ ግን ካብታ ቀዳመይቲ ነገር ንብላ እቲ ሕማም ንኸይመጾ እዩ መጀመርታ ክከላኸል ዘለዎ። እቲ ሕማም ንኸይመጾ እንተ ደኣ ተኸላኺሉ ብድሕሪኡ ምስ ሓዞ ግን እንታይ ክገብር ይኽእል እዩ ማለት እዩ? ንኽከናኸኖ ይኽእል እዩ ማለት እዩ። ምክንኻንን ምክልኻልን ነንበይኑ እዩ። ስለዚ መጀመርታ ክከላኸሎ እዩ ዘለዎ። ንኣብነት ሕማማት ልቢ፣ ሕማማት ወቕዒ ሓንጎል፣ ሕማም ሽኮርያ፣ ከምኡ እውን ሕማም ዕጉት ስርዓተ ምስትንፋስ ዝበዝሑ ፐርሰንት ናቶም ወይ ዝበዝሐ ሚእታዊት ናቶም ክንከላኸሎ ኢና። ዳርጋ 70 ፐርሰንት እዩ ዝብል እውን፣ 70 ፐርሰንት ክንከላኸሎ ንኽእል ተኾይና፣ ስለዚ እዚ ሕማማት እዚ ዳርጋ ባዕልና እናፈለጥና ነእትዎ ኣለና ማለት እዩ ኣካላትና። ገለ ካብኣቶም ክጠቕሰልካ እንተ ደኣ ኮይነ ናብኡ ዘቃልዑና፣ እቲ ቀዳማይ ኣብዚ እዋን እዚ ቀታሊ ኮይኑ ዘሎ ሽጋራ እዩ። እቲ ካልኣይ ከም ጠንቂ ኮይኑ ዘሎ ኸኣ ኣልኮላዊ መስተ እዩ። ከም ሳልሳይ ተጠቒሱ ዘሎ እውን እቲ ኣካላዊ ምንቅስቓስ ዘይምክያድ ወይ እውን እቲ ርፍዕ ንብሎ ዘለና ማለት እዩ። ከም ሓምሻይ ከኣ ቅኑዕ መግቢ ዘይምዝውታር። እዚ እንታይ እዩ? እቲ ቅርዑይ መግቢ ዘይምዝውታር ማለት እቲ ንስኻ ልዕሊ ዓቐን ትወስድ ወይ ትሕቲ ዓቐን ትወስድ ወይ እውን ዘይግቡእ ዓይነት ኣመጋግባ ትምገብ ኣለኻ ማለት እዩ። ሃማደኤ ጨንፈር ዞባ ጋሽ ባርካ ኣወዳድብኡ ክሳብ ዓድታት ከም ዝወርድ ብምግባር ሃሳይ ልምድታትን ኣብ ምቕላስን ዓቕምታት ደቂ ኣንስትዮ ክብ ኣብ ምባልን ኣበርቲዑ ይሰርሕ ከም ዘሎ ገሊጹ። ብ12 ሰነ ኣብ ከተማ ባረንቱ ኣብ ዝተኻየደ ገምጋም ኣብ ምሕያል ውዳቤታትን ምስፋሕ ዝርግሐን ማሕበር፣ ምምሃር ደቂ ኣንስትዮን ምርግጋጽ ቀጻልነተንን፣ ተሳትፎ ደቂ ኣንስትዮ ኣብ ማእቶታዊ ንጥፈታት፣ ምሕያል ቁጠባን ኣፍራይነትን ደቂ ኣንስትዮን ካልእን ዛዕባታት ብሰፊሑ ተዘሪብሉ። ሓላፊት እቲ ጨንፈር ወይዘሮ ይሕደጋ ዮሃንስ ኣብ ዝሃበቶ መብርሂ፣ ኣብ ስራሕ ዘጋጥሙ ብድሆታትን ሕጽረታትን ንምፍታሕ ብማሕበር ዝተወስዱ ተበግሶታትን ዝተዓሙ ስራሓትን ድሕሪ ምግላጽ፣ ውዳቤ ብሰፊሑ ክስርሓሉ፣ ማሕበር ቁጠባዊ ሽግራት ደቂ ኣንስትዮ ንምቅልላልን ኣበርክቶአን ዘዕብያሉ ባይታ ንምፍጣርን ኣበርቲዐን ክሰርሓ ኣተሓሳሲባ። ፕረዚደንት ሃማደኤ ወይዘሮ ተኻ ተስፋ ሚካኤል ድማ፣ ትግባረን ኣድማዕነትን ናብ ደቂ ኣንስትዮ ዝቐንዑ መደባት ኣብ ንቕሓት፣ ሰፊሕ ውዳበን ዕዙዝ ተሳትፎን ደቂ ኣንስትዮ ከም ዝምርኮስ ብምሕባር፣ ናብ መንእሰያት ዝቐንዑ ንጥፈታት ክሕይሉ ከም ዝግባእ ኣስሚራትሉ። ኣብ ንኡስ ዞባ ሞጎሎ ኣብ ሽዱሽተ ምምሕዳራት ከባቢ ምርጫ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። ዕላማ እቲ ምርጫ ነቶም ኣብ ስራሕ ዝጸንሑ ብምትካእ ህዝቢ ዝሓሸ ምምሕዳራዊ ኣገልግሎት ዝረኽበሉ ባይታ ንምጥጣሕ ከም ዝኾነ ዝሓበረ ኣመሓዳሪ እቲ ንኡስ ዞባ ኣቶ ኣብርሃም ኪዳነ፣ እቶም ሓደስቲ ዝተመርጹ ርዝነት ተሰኪሞሞ ዘለዉ ሓላፍነት ተገንዚቦም ብእምነትን ተወፋይነትን ክሰርሑ ኣዘኻኺሩ። ዝተመርጹ ኣመሓደርትን ኣካየድቲ ስራሕን ብግዲኦም ንህዝቦም ብቕንዕና ከገልግሉ ኣበርቲዖም ከም ዝሰርሑ ኣረጋጊጾም። ኣብ ጀርመን፣ ሕቡራት መንግስታት ኣሜሪካን ኣውስትራልያን ዝነብሩ ዜጋታት በብወገኖም ዝተፈላለየ መደባት ህዝባዊ ዲፕሎማሲ ኣሰላሲሎም። ሃብቶም ፍረዝጊ ንዝመጸና ሓበሬታ ኣወሃሂዱ ኣዳልይዎ ኣሎ። ገረመስቀል ገረዝጊሄር ከቕርቦ እዩ። ሃገራዊ ሽማግለ ጀርመን ናይ ክልተ ዓመት ንጥፈታቱ ንምግምጋም ብ9 ሰነ ኣብ ከተማ ፍራንክፈርት ኣብ ዘቃንዖ ኣኼባ ንንጥፈታቱ ዝድርዕ ውሳነታትን ለበዋታትን ኣሕሊፉ። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ፣ ሃገራዊ ሽማግለ ንቕሓት ዜጋታት ኣብ ሃገራዊ ጉዳያት ብምብራኽ ኣበርክቶኦም ንምዕዛዝ ንዘካይዶ ጻዕሪ ብምምጓስ፣ መደባቱ ንምድንፋዕ ደገፍ ኤምባሲ ከም ዘይፍለዮ ኣረጋጊጹ። ኣቦ ወንበር እቲ ሽማግለ ዶክተር ተስፋይ ዓብለሎም ብጊድኡ፣ ብተሳታፍነትን ኣበርክቶን ዜጋታት ብሓፈሻ፣ ሃገራውያን ውዳቤታት ድማ ብፍላይ፣ ተልእኾ ናይቲ ውዳበ ብጽቡቕ ይካየድ ከም ዘሎ ጠቒሱ፣ ኣብ መጻኢ ዝያዳ ንመንእሰያት ዘሳትፍ ንጥፈታቱ ከም ዘካይድ ገሊጹ። ብተመሳሳሊ፣ ውዳበ መንእሰያት ህዝባዊ ግንባር ንዲሞክራስን ፍትሕን ጨንፈር ጀርመን ብ2ን 3ን ሰነ ኣብ ከተማ ፍራንክፈርት ኣብ ዘካየዶ ጉባኤ፣ ሓፈሻዊ ጸብጻብ ድሕሪ ምቕራብ፣ ንክልተ ዓመታት እትመርሖ ሓዳስ ኣካያዲት ኣካል መሪጹ። ኤርትራውያን ነበርቲ ከተማ ከለንን ከባቢኣን ብወገኖም፣ ብ3 ሰነ ብምምሕዳር እታ ከተማ ኣብ ዝተወደበ ዓመታዊ ባህላዊ ፈስቲቫል፣ ንባህሊ ህዝቢ ኤርትራ ዘንጸባርቕ፣ ቱሪዝማዊ ጸጋታት ሃገሮም ዘጉልሕ፣ ከምኡውን ኣብ ስኒትን ምክብባርን ዝተሰረተ ሓድነት ህዝቢ ኤርትራ ዘርኢ መሰናድኦታት ከም ዘቕረቡ ካብቲ ቦታ ዝበጽሓና ሓበሬታ ነጺሩ። እዚ ከምዚ ኢሉ እንከሎ፣ ኣባላት ውዳቤታት ህዝባዊ ግንባር ንዲሞክራስን ፍትሕን ሃገራዊ ማሕበር ደቂ ኣንስትዮ ኤርትራን ኣብ ደቡባዊ ዞባ ሕቡራት መንግስታት ኣሜሪካ ኣብ ምሕያል ዓቕሚ ውዳቤታቶምን ምድንፋዕ ኣበርክቶ ኣብቲ ዞባ ዝነብሩ ዜጋታት ኣብ ሃገራዊ መደባትን ዘተኮረ ዓውደ ዘተ ብ10 ሰነ ኣብ ከተማ ዳላስ ቴክሳስ ኣካይዶም። ኣብቲ ካብ ዳላስ፣ ሂውስተንን ኒው ኦርሊያንስን ዝመጹ ወከልቲ ዝተሳተፍዎ ዓውደ ዘተ 105 ኤሌክትሮኒካዊ መንበብቲ ተበርኪቱ። ብኻልእ ወገን፣ ጠቕላሊ ቆንስል ኤርትራ ኣብ ኣውስትራልያ ኣቶ መሓሪ ተኸስተ፣ ንኣካየድቲ ውዳበ ህዝባዊ ግንባር ንዲሞክራስን ፍትሕን ኣብ ከተማታት ፐርዝን ብሪዝበንን ንህሉው ኩነታት ሃገርና ከምኡውን ቆንስላዊ ኣገልግሎት ዝምልከት መብርሂ ከም ዝሃበን ብዛዕባ ትግባረ መደባት ዘተ ከም ዘካየደን ካብቲ ቦታ ዝበጽሓና ሓበሬታ ኣፍሊጡ። ቀጺሉ ዝቐርብ ዜናታት ወጻኢ፣ ክቡራት ተዓዘብትና፣ ሕጂ እውን ምክትታልኩም ክትቅጽሉ ደጊመ ብኽብሪ እዕድም። ሓፈሻዊ ባይቶ ሕቡራት ሃገራት እስራኤል ኣብ ልዕሊ በርጌስ ፍልስጤማውያን ሓይሊ ብረት ብምጥቃማ ኮኒንዋ። ሻም ተወልደ ንዘዳለዎ ዜናዊ ጸብጻብ ዳንኤል ገብሩ ከቕርቦ እዩ። ሓፈሻዊ ባይቶ ሕቡራት ሃገራት ብ13 ሰነ ኣብ ዘካየዶ ዋዕላ፣ እስራኤል ኣብ ልዕሊ ተቃውሞኦም ዘስምዑ ዝነበሩ በርጌስ ፍልስጤማውያን ሓይሊ ብረት ብምጥቃማ ኮኒንዋ። ሓፈሻዊ ባይቶ ሕቡራት ሃገራት ብተወሳኺ፣ ዋና ጸሓፊ እቲ ውድብ ኣንቶኒዮ ጉተረዝ ኣብቲ እስራኤል ጎቢጣ ሒዛቶ ዘላ መሬት ፍልስጤም ኣህጉራዊ ናይ ምሕላው ድሕነት ኣገባብ ንምፍጣር ዘኽእል ሜላ ከም ዝህሉ ከረጋግጽ ተማሕጺኑ ኣሎ። ነቲ ሓፈሻዊ ባይቶ ዘሕለፎ ናይ ኩነኔ ውሳኔ 120 ሃገራት ክድግፎ እንከለዋ፣ ኣርባዕተ ተቃዊሞንኦ፣ 45 ድማ ድምፂ ካብ ምሃብ ከም እተቆጠባ ተገሊጹ። እዚ ቀያዲ ዘይኮነ ግን ከኣ ፖለቲካዊ ሚዛን ዘለዎ ውሳኔ ሓፈሻዊ ባይቶ ሕቡራት ሃገራት ካብ ወሽመጥ ቃዛ ናብ በርጌስ እስራኤላውያን ዝነብሩሉ ከባቢታት ንዝተተኮሰ ሮኬታት እውን ክኹንን እንከሎ፣ ንወሽመጥ ቃዛ ንዝቆጻጸር ሓማስ ግን ኣይጠቐሶን። ኣሜሪካ እቲ ውሳነ ንሓማስ ብዘይምጥቃሱ ክትነቕፎ እንከላ፣ እስራኤል ብወገና እተን ነቲ ውሳነ ዝደገፋ ሃገራት ንሓማስ ከም ዝደገፋ ገይራ ከም እትቖጽራ ኣፍሊጣ ዘላ። It is totally one-sided. It makes not one mention of Hamas, who routinely initiates violence in Gaza. If you support this resolution, you are supporting Hamas. To condemn, to regret, to express concern is not sufficient. We need action, we need protection of our civilian population. ካብ 30 መጋቢት 2018 ንወሽመጥ ቃዛ ምስ እስራኤል ኣብ ዘራኸባ ዶባት፣ ሓይልታት ጸጥታ እስራኤል ተቃውሞታት ፍልስጤማውያን ንምብታን ብዝተኮስዎ ጠያይት 120 ፍልስጤማውያን ከም ዝተቐትሉን ኣማኢት ካልኦት ከም ዝቖሰሉን ይፍለጥ። ከም ሳዕቤን ናይዚ፣ እስራኤል ሰፊሕ ኣህጉራዊ ተቃውሞ እኳ እንተገጠማ፣ እቶም ብሓይልታት ጸጥታ ዝተቐትሉ ዕጡቓት ምንባሮም ብምሕባር፣ ጸጥታ ዶባታ ንምሕላው ዝወሰደቶ ስጉምቲ ምዃኑ እያ እትምጉት። እስራኤል ኣብ ልዕሊ ነበርቲ ወሽመጥ ቃዛን ምዕራባዊ ገማግምን ብዘካየደቶ መጥቃዕትታት ክትኩነንን ነቲ ኣብ መጻኢ እተካይዶ ተመሳሳሊ ስጉምቲ ከይህሉን ዝጽውዕ ብ2 ሰነ ብኩዌት ዝረቐቐ እማመ ባይቶ ጸጥታ፣ ኣሜሪካ ናይ ቆፍ መሰላ ተጠቒማ ከም ዝዓገተቶ ዝዝከር እዩ። መንግስቲ ሄይቲ ኣባላቱ ብዝፈጸምዎ ጾታዊ ብዕልግና ንዝኸሰሶ ብሪጣንያዊ ትካል ረድኤት ኦክስፋም ኣብ ሃገሩ ክነጥፍ ንዝነበሮ ፍቓድ ከም ዝመንዝዖ ኣፍሊጡ። ሰበ ስልጣን ሄይቲ ብ13 ሰነ ኣብ ዝሃብዎ ጋዜጣዊ መግለጺ፣ እቲ ዘይመንግስታዊ ትካል ንቅዋም ሄይትን መሰረታዊ ክብሪ ዜጋታትን ብምጥሓሱ እቲ ስጉምቲ ከም ዝተወስደሉ ሓቢሮም። ገለ ሰበ ስልጣን እቲ ብሪጣንያዊ ናይ ረድኤት ትካል ኣብ ሄይቲ ኣብ 2010 ድሕሪ ዝተኸስተ ሓደጋ ምንቅጥቃጥ ምድሪ ንዜጋታት ንምርዳእ ኣብቲ ሃገር ኣብ ዝተዋፈረሉ ኣብ ምንዝርና ተዋፊሮም ከም ዝነበሩ ክሲ ተመስሪትሎም ከም ዘሎ ጸብጻባት ይሕብሩ። መንግስቲ ሄይቲ እቲ ብኣባላት ኦክስፋም ዝተፈጸመ ገበናት ድሕሪ ምቅልዑ ንንጥፈታት እቲ ውድብ ኣደስኪልዎ ምጽንሑ ይፍለጥ። ኣሜሪካ፣ ደቡብ ኮርያን ጃፓንን ኒውክለሳዊ ኣጽዋር ናይ ምፍራይ መደባት ሰሜን ኮርያ ከም ዝቋረጽ ክረጋገጻ ተሰማሚዐን። ሻም ተወልደ ዘዳለዎ ዜናዊ ጸብጻብ ይስዕብ። ኣሜሪካ፣ ደቡብ ኮርያን ጃፓንን ኒውክለሳዊ መደባት ሰሜን ኮርያ ምሉእ ብምሉእ ከም ዝቋረጽ ከረጋግጻ ኣብ ስምምዕ በጺሐን። ሰለስቲአን ሃገራት ኣብዚ ስምምዕ እዚ ዝበጽሓ ሚኒስትራት ጉዳያት ወጻኢአን ብ13 ሰነ ኣብ ከተማ ሶል ኣብ ዘካየድዎ፣ ነቲ ኣብ መንጎ ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ሰሜን ኮርያ ኪም ጆንግ ኡንን ዝተኸተመ ኣጠቓላሊ ሰነድ ኣመልኪቶም ዝዘተይሉ ርክብ እዩ። ሚኒስተር ጉዳያት ወጻኢ ኣሜሪካ ማይክ ፖምፔዮ ብዛዕባ ርክብ ናይቶም መራሕትን ዝተኸተመ ሰነድን ነቶም መዛንኡ ሚኒስተራት ኣብ ዝሃቦ መብርሂ፣ ሰሜን ኮርያ ዘለዋ ኒውክሌሳዊ ዓቕሚ ንምዕናው ደጊማ ኒውክሌሳዊ ኣጽዋር ንኸይተፍርን ድልውነታ ከም ዘረጋገጸት ሓቢሩ። The world should rest assured that the United States, the Republic of Korea, and Japan remain committed to achieving the complete, verifiable, and irreversible denuclearization of North Korea. ሚኒስተር ፖምፔዮ ወሲኹ፣ እቲ መስርሕ ቀሊል ከም ዘይከውንን በብደረጃ ከም ዝካየድን ኣነጺሩ ኣሎ። ሚኒስተር ጉዳያት ወጻኢ ጃፓን ታሮ ካኖ ብወገኑ ኣብ ዝሃቦ መግለጺ፣ ኣብ መንጎ ጃፓንን ሰሜን ኮርያን ዘሎ ፍልልያት ንምጽባብን ተመሳሳሊ ርክብ ንምክያድን ዘኽእል ባይታ እውን ክፍጠር ጸዊዑ ኣሎ። 拉致問題を含めた問題解決につながるような形で、 ብ12 ሰነ ርክብ ዘካየዱ ፕሬዚደንታት ኣሜሪካን ሰሜን ኮርያን፣ ሓውሲ ደሴት ኮርያ ካብ ኒውክሌሳዊ ኣጽዋር ነጻ ንምግባር ኣብ ዘኽእል ኣጠቓላሊ ሰነድ ከም ዝፈረሙ ይፍለጥ። እዚ ዝተኸተመ ምርድዳእ ድማ ኣብቲ ዞባ ንዘለዋ ከም ደቡብ ኮርያን ጃፓንን ዝኣመሰላ መሻርኽቲ ኣሜሪካ ብቐጥታ ከም ዝጸልወን ይፍለጥ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ኣብ ደቡብ ኮርያ ዘካይዶ ዘሎ ምብጻሕ ድሕሪ ምዝዛም፣ ንተመሳሳሊ ዕላማ ናብ ቻይና ከም ዘምርሕ ይቃልሕ ኣሎ። ቱርኪ ካብ ሩስያ ክትሽምቶ ተሰማሚዓትሉ ዘላ ዝተራቐቐ ጸረ ሚሳይል S-400 ኣድላዪ እንተኾይኑ ብቐጥታ ኣብ ኣገልግሎት ከተውዕሎ ምዃና ኣፍሊጣ። እታ ሃገር ነዚ ትገልጽ ዘላ ነቲ ኣጽዋር ድሕሪ ምውናና ኣብ ኣገልግሎት ከተውዕሎ ከም ዘይብላ ካብ ኣሜሪካ ድሕሪ ዝመጻ ዘሎ መጠንቀቕታ ምዃኑ ተቓሊሑ። ይኹን እምበር ፕሬዚደንት ረሲፕ ጠይብ ኤርዶጋን ሃገሩ ነቲ ኣጽዋር ክትሰርሓሉ እምበር ክትክዝኖ ከም ዘይኮነት ብምሕባር ኣብ ኣድላዪ እዋንን ኩነታትን ክትጥቀመሉ ምዃና ኣረዲኡ። ብመሰረት እቲ ኣብ ዝሓለፈ ወርሒ ሚያዝያ ኣብ መንጎ ሩስያን ቱርክን ዝተበጽሐ ስምምዕ፣ ቱርኪ ኣብ 2019 ነፍሲ ወከፉ 2.5 ቢልዮን ዶላር ዝዋግኡ ኣርባዕተ S-400 ጸረ ሚሳይል ክትርከብ ምዃና ተፈሊጡ። እቲ ጸረ ሚሳይል ልዕሊ 400 ኪሎ ሜተር ርሒቑ ንዘሎ ሚሳይል፣ ነፈርቲ ውግእ ከምኡውን መራሒ ኣልቦ ነፈርቲ ከጥቅዕ ስለ ዝኽእል ዓቕሚ ምክልኻል ቱርኪ ከም ዘደንፍዕ ተፈሊጡ ኣሎ። ቻይናን ህንድን ኣቐዲመን ነቲ ኣጽዋር ካብ ሩስያ ሸሚተን ዝወነና ምዃነን ጸብጻባት ይጠቕሱ። ናይ መወዳእታ ዜና። ኤውሮጳዊ ሕብረት ወተሃደራዊ ዓቕሙ ንምድልዳል 13 ቢልዮን ዩሮ ኣሚሙ። እቲ ባጀት ኣብ ኣሜሪካ ንዝጸንሐ ተመርኳስነት ንምጉዳልን ድሕሪ ምውጻእ ብሪጣንያ ከየጋጥም ንዝስጋእ ናይ ምክልኻል ሃጓፍ ንምዕባስን ምዃኑ ሰብ መዚ እቲ ሕብረት ገሊጾም። ኤውሮጳዊ ሕብረት ኣብ ዓቕሚ ምክልኻሉ ብኣሉታ ተጸልዩ ከም ዘሎ እዮም ናይ ቀረባ ተዓዘብቲ ዝሕብሩ። ብሪጣንያ ኣብ 2019 ካብቲ ሕብረት ክትወጽእ መደብ ከም ዘለዋ ዘመልክቱ ጸብጻባት፣ እቲ ውጥን ነቲ ዝጸንሐ ናይ ምክልኻል ድኻማት መሊሱ ከይሃስዮ ስግኣቶም ይገልጹ። ክቡራት ተዓዘብትና፣ ነዚ ሰዓት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብወገነይ ብሩኽ መዓልቲ።